بسم الله الرحمن الرحيم. الحمد لله رب العالمين. الصلاة والسلام على نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። እምበኣርከስ እዚኣ ደርደሻ ኣኸውያ ትብል ርእሲ ጽሒፈያ ዘለኹ፣ ጥቀመላ እታ ግዜ ኢለ ንእግሪ መንገደይ፣ ላኪን እንሻኣላህ ሎማዓንቲ ምሸት ብኢዝኒላህ ተዓላ፣ ገና ብምንታይ ሳብጀክት ክንኣቱ ኣየበልኩን ዘለኹ፣ ላኪን ጽሑፍ ከውርድ እየ እንሻኣላህ። ሕጂ ኣብዚኣ መንገዲ ምሳይ ክማልአኩም ኢለ እየ። ቁሩብ ትለይ ስቶክሆልም እንዳረኣኹኹም። ሓሳበይ ጠብዓን እንታይ እዩ? ስብሓንላህ፣ በዚ መውዱዕ ዘለዐልናዮ ናይ ሓዳር ጉዳይ ማለት እዩ። ይስማዕ ኣሎ ዶ? ይስማዕ ኣሎ? እስከ ምልክት ግበሩለይ፣ ይስማዕ እንድሕር ኣሎ ኮይኑ። ድምፂ ዘይስማዕ እንድሕር ኮይኑ ከኣ እስከ ይስማዕ ኣሎ? ኩልኹም እንኳዕ ደሓን መጻኹም። ይስማዕ ኣሎ? ያ ጀማዓ ምልክት ሃቡኒ። ሰላም ዓለይኩም ትብሉ ኣለኹም። ኦኬ። ይስማዕ ኣሎ ማለት ድዩ? ዓለይኩም ሰላም ወረሕመቱላሂ ወበረካቱ። እወ፣ ዝጽሕፍ የለን። ስማዕ ደሎ? ስማዕ ኣሎ? ኣይዋ፣ ሓደ ሓደ ሂብኩም። ኦኬ፣ ስማዕ ኣሎ ማለት እዩ። ተማም። መስሙዕ፣ መስሙዕ። ተማም። ኸይር፣ እንሻኣላህ። ጠብዓን እዚ መውዱዕ ናይ ሓዳር ከም ትፈልጥዎ ብዙሕ ኣሃት ኣላዒሉ፣ ብዙሕ ሰራሓትን ብዙሕ መሳኢል እዩ ዝመጽእ። ሕጂ ሓደ ካብቲ መሳኢል ዝመጸ ማለት እዩ። ጠብዓን ምናልባት ተስፋ ገብር መቸም ንሕና ኩላትና ከም ሙእሚኒን፣ ረሱል ሰለላሁ ዐለይሂ ወሰለም እንታይ ኢሉ? "ኣኒሳኡ ሸቃኢቅ ሪጃል"፣ ያዕኒ ደቂ ኣንስትዮ ንደቂ ተባዕትዮ ኣሕዋተን እዮም። ኣዴታቶም፣ ደቆም፣ ኣንስቶም፣ ያዕኒ ካብ ሓደ ረብል ዓለሚን ኸሊቑና ብሓደ ነቢርና እዛ ዱንያ እዚኣ ኸኣ ኣካይድናያ ንኽንከይድ ኢና ተኣዚዝና ማለት እዩ። ፈብታሊ፣ ያዕኒ፣ ኣነ ኣብ እስልምና ከምቲ ዝብሎ፣ እስልምና ኩሉ ግዜ ባላንስ ሒዙ ዝኸይድ ማለት እዩ። እወ፣ እቲ ናይ ኢሉኒ ሓደ፣ እቲ ናይ ኮመንት ኣልግስዮ፣ ኢሪቴት ከይገብረኪ ኢሉ ሓደ ሓሳብ ሰዲድለይ፣ ባረከላህ ፊ። ሕጂ ስቶክሆልም ቁሩብ ክትርእይዋ ከምዚኣ ትመስል ዘላ። ጸሓይ ብርሃን ኮይኑ ኣሎ። ንእሽተይ ናብዚ እንዳረኣኹም ከዕልለኩም። ሕጂ እንታይ እዩ? እቲ ሃደፍሲ፣ እቲ እስልምና ሃደፉ እንታይ እዩ? ኩሉ ሰብ በብወገኑ በብሸነኹ ማለት እዩ፣ ሙርታሕ ኮይኑ፣ እቲ ናቱ ኩሉ ነናቱ መስኡልያ ወሲዱ ክነብር እንከሎ፣ በቲ ረብል ዓለሚን ዝበሎ ክኸይድ እንከሎ፣ እሱ እዩ እቲ መጥሉብ ማለት እዩ። እቲ ኣድዋር ነናትና ኣድዋር ፈሊጥና ማለት ኢና። ከም ኣቦ መጠን ዶር ናቱ፣ ግዴታ ናቱ ፈሊጡ፣ ሓላፍነት፣ እታ ሰበይቲ ሓላፍነት ናታ ፈሊጣ፣ እቶም ቆልዑት ረብል ዓለሚን ከኣ ንዓቶም ዝኣዘዞም በርዱ ብወለዶም ሓላፍነት ክኢሎም፣ እቲ ዝግባእን እቲ ዝግበርን ገይሮም ንክኸዱ። ለኣኑ ኩላትና ከም ሰንሰለት ክንተሓታተት ኢና ዮም ልቅያማ። ስለዚ እቲ መጥሉብ እንታይ እዩ? እኑ በቲ ዋጅብ ረቢ ዝበለና፣ ዓፍወን፣ ንክንከይድ ማለት እዩ። ሕጂ እቲ ሽግራት መጺኡ ዘሎ፣ እዚ ስዊድን ርኢኹሞ፣ ጫካ፣ ብዝኸድካዮ ጫካ እዩ። እግር መንገድና፣ ጠቢዓ ብጣዕሚ እዮም ዝግደሱ ስዊድን። ጠቢዓ ካልስ፣ ያዕኒ፣ ብጣዕሚ እዮም ዝፈትዉ። እዚ ሕጂ ከማነይ ጋና ኣብ ክረምቲ ስለ ዘሎ እዩ እምበር፣ ኣብ ሳመር ክኸውን ከሎ እዚ ኩሉ ለምለም እዩ ዝኸውን። ሳመር ኩሉ ግዜ ተትኸውን ነይራ ስዊድን ኢኻ ትብል። ማዕለሽ ናብ ካልእ እትየኩም እንደገና። ደርደሻ ስለ ዝኾነ ማዕለሽ ካፍትን፣ ካፍትን፣ ካፍትን ክነዕልል ኢና ማለት እዩ። ዘለኹም ኣሕዋትን ኣሓትን ከይስልችወኩም ተስፋ ይገብር። ብዙሓት ኣይኮንኩምን፣ ላኪን ደሓን ማ ምሽኪላ። ፈሕጂ ሲ፣ ሽግር ዝርከብ ዘሎ ሲ ኣብቲ خلل في الأدوار ሓደ። እሱ ጥራይ ዘይኮነ ከዓኒ ሕጂ እቲ ዓቕዲ ክግበር ከሎ ንኣብነት ሓዳር ዓቕዲ ዓቐዳ ይገብረልካ፣ ሸኽ ይገብረልካ፣ ምስክር ይገብሩልካ፣ ሳሕ? ያዕኒ على كتاب الله وسنة رسوله ትኣቱ ማለት እዩ። እንታይ ማለት እዩ እዚ? على كتاب الله وسنة رسوله ክትኣቱ ከለኻ፣ እቲ هدف على أساس إنه ብኸምኡ መንገዲ ከዓ ንክትነብር፣ እንድሕር ስምምዕ ዘይተረኸበ ከዓ برضو በቲ على كتاب الله وسنة رسوله صلى الله عليه وسلم ብሰላም ከምቲ ዝኣተኻዮ ብሰላም ክትፈላለ ማለት እዩ። إمساك بمعروف أو تسريح بإحسان ከምቲ ዝበሎ ማለት እዩ። ወመጀመርታ ክንጅምር ከለና እዚ መውዱዕ ናይ ሓዳር ማለት እዩ፣ እሱ እቲ ብጣዕሚ ሰብ ኢንትረስት ገይሩ፣ ኣገዳሲ ገይሩ ስለ ኣቐሚጥዎ ስለ ዘሎ፣ እቲ ሰብ ብዛዕባኡ ብዙሕ ስለ ዝዛረብ ዘሎ፣ ይድውል፣ ይሓትት፣ ብዙሕ ነገር ስለ ዘሎ፣ ንዑ እየ ከንፀባርቆ ደልየ። ሕጂ እቲ ሽግር ብክልቲኡ ክትኣትውን ክትወፅእን ካብቲ ጉዳይ ማለት እዩ። ያዕኒ ክትጅምሮ ከለኻን፣ እንድሕር ክቕፀል ዘይከኣል ኮይኑ ከዓ፣ መጠረሽታ እንድሕር ክኸውን ኮይኑ ከዓ፣ ናይ ግድን መልሰኩም ዶ ናባይ? ኦኬ፣ ኣለኹም ዶ? እንድሕር ዘይከውን ኮይኑ ከዓ፣ على أساس በቲ كتاب الله وسنة رسوله ከዓኒ ንክትፈላለ ትውስን ማለት እዩ። ሕጂ ሓደ ካብቲ ሽግራት ዝመፅእ ዘሎ ብሕቶ ማለት እዩ። ጠብዓን እቲ ፍትሕ ኣብ ኢድ ሰብኣይ እዩ። رب العالمين ኣብ ኢድ ሰብኣይ ምግባሩ ከዓኒ ሕክማ ኣለዎ። ኩሉ ሕክማ ኣለዎ። እስልምና ኩሉ፣ ያዕኒ፣ القرآن والسنة፣ سبحان الله፣ ሕክማ ዘይብሉ ነገር የለን። ኣዕሚቑና እንድሕር ርኢናዮ፣ እቲ ሓላልን እቲ ሓራምን፣ ካሰተን ሓላል ዝኾነ ነገር رب العالمين ዝፈትዎ ነገር ክኸውን ከሎ፣ ሓራም ክኸውን ከሎ ከዓ ንዓና ምናልባት ከምዚ ኣይረኣየናን። ከምዚ ንምንታይ እዩ እዚ ነገር እዚ ክንገብሮ ተንኽእል ገለ ንብል፣ ምናልባት ከም ደቂ ሰባት መጠን፣ ለኣኑ ካልኦት ሰባት ገይሮም ርኢናዮም ተዓዊቶምሉ ክኾኑ ይኽእሉ እዮም። ከምኡ ክንሓስብ ንኽእል ኢና። ላኪን፣ رب العالمين ዝኾነ ነገር ዝሓረሞ إلا فيه ضرر للإنسان፣ ንዕኡ ሽግር ዘምፀሉ ንወዲ ሰብ ድዩ? ንዓኻ ተዘይኮነ ነቲ መሬት ድዩ? ንዓኻ ተዘይኮነ ነቲ መሬት ተዘይኮነ ድዩ? ንገለ ድዩ? ኢላ ገለ ነገር ተኣሰረ ነገር ገለ ضرر ዘምፅእ ተዘይኮይኑ ኣላህ ስብሓን ወተዓላ ስቕ ኢሉ ኣይሕርምን እዩ። ለኣኑ እንታይ እዩ ሃደፍ እሞ ረብል ዓለሚን ዝኾነ ነገር ፅቡቅ ክሕርመና ንዓና? ለኣኑ እቲ ዝበዝሕ እኮ ሓላል ገይሩልና። ያዕኒ ዑለማ ክብሉ ከለዉ الأصل في الأشياء الحل، قاعدة من قواعد الإسلام المهمة። ኣብ እስልምና قواعد إسلامية ዝበሃሉ ኣለዉ። ንሶም ከዓ ከምዚ ሕጊ ዓይነት እየን፣ ንእስ ንእስ ዝበላ ኮይነን ኣሓዲስ፣ ላኪን ኣብቲ ውሽጢ ማእኸለን ብዙሕ ነገር ዝኣቱ ማለት እዩ። መሰለን ተቐዳ ሓንቲ ካብኣተን الإسلام يعني فيه لا ضرر ولا ضرار። ረሱል ሰለላሁ ዐለይሂ ወሰለም ኢሉ لا ضرر ولا ضرار። ኣነ ክምርዓው እንከለኹ ንኽጉዳእ ኢለ ኣይኮንኩን ዝምርዖ። ክጥቀም፣ ሓዳር ክገብር፣ ናብራ ክገብር፣ ቆልዑት ክወልድ፣ ቁም ነገር ክበጽሕ፣ ክሕጎስ፣ ሰበይ ዝበጽሖ ክበጽሕ ኢለ እየ ዝኣቱ። ምሽ ሓደ ሰብ ضرر ክረክብ ኢሉ ኣይኮነን ዝኣቱ፣ ጉድኣት ክረክብ ኢሉ ኣይኮነን ዝምርዖ። ምስ ደይ ትፈልጦ ሰብ ግዴታ ኮይኑካ፣ ከምኡ ትገብር ማለት እዩ። ላኪን ኣብዚ ሓዳር እዚ፣ ኣብዚ መንጎ እዚ ሓዳር እዚ ኣነ ضرر ክመጸኒ ይኽእል። ضرر ማለት እንታይ ማለት እዩ? ጉድኣት። ኣብ እስልምና ኣይትጎድእ ንኻልእ ሰብ ኣይትጉዳእ እዩ ዝብል እቲ ቃዒዳ። لا ضرر ولا ضرار። ንስኻ ኣይትጉዳእን፣ ካልእ ሰብ ከዓ ክጉዳእ የብሉን። እቲ هدف ናይቲ እስልምና ከምኡ እዩ ዝብል ማለት እዩ። لا ضرر ولا ضرار። እዚ ሓዲስ صحيح عن الرسول صلى الله عليه وسلم። ዑለማ ንሕና أصول الفقه ክንመሃር እንከለና፣ أصول الفقه እንታይ ማለት እዩ? أصول الفقه፣ أصول الدين፣ أصول الفقه ዝበሃል ኣሎ ኣብ ሸሪዓ። ክልተ ቅርንጫፍ ትመሃሮ ማለት እዩ። أصول الفقه ማለት እቲ ናይ أصول الدين፣ እቲ ናይ ቀንዲ ናይ ቁርኣንን ናይ ኣሓዲስ ረሱል ሰለላሁ ዐለይሂ ወሰለም እቲ ሕጊ ብዓበይቲ ክቕመጥ እንከሎ፣ أصول الفقه ኸዓ ዑለማ ኸዓ ከምዞም ናይ ሕጊ፣ ናይ ጠበቓታት ናይ ገለ ዘለዉ እቶም ፉቃሃ ከምኡ ገይሮም ኣዳቂቖም ከዓ ካብቲ ዓበይቲ ሕግታት ካብ ቁርኣንን ካብ ሱናን ካብቲ ሓዲስ ዝብልን ካብኡታት ኣምፂኦም እንታይ ይገብሩ? እቲ ሕጊ የቕምጥዎ። እዚ ክትገብር ሓላል፣ እዚ ክትገብር ሓራም፣ እዚ መክሩህ፣ እዚ ሙባሕ፣ እዚ ጃኢዝ፣ እዚ ገለ ዝብል ይመፅእ ማለት እዩ። እቲ ሸሪዓ ናህና ሕጊ ብጣዕሚ ተራቐቐ ሕጊ እዩ። ብጣዕሚ ተራቐቐ፣ ካብ ማንም ሕጊ ተራቐቐ እዩ። ላኪን مع الأسف ሕጂ ሸጊሩ ዘሎ مع الأسف እቲ እስላማይ ንኣብነት ፍትሕ ኣብ ኢድ ሰብኣይ ክገብሮ እንከሎ መስኡልያን ሓላፍነትን ንዕኡ ወዲ ተባዕታይ ንምንታይ እሱ እዩ እቲ ቀንዲ፣ ናይቲ ገዛ፣ ፓይሎት፣ ከምዚ ኣየር ፓይሎት ዝዝውረላ ወይ ሓንቲ መርከብ ሓላፊ ዝኾነላ፣ ኣብ ዝኾነ ቦታ ሓደ ሓላፊ ኣሎ ማለት እዩ። ናይቲ ገዛ ከዓ ሓላፊ እቲ ወዲ ተባዕታይ እዩ ረቢ ገይርዎ ሓላፍነት። እሱ ማለት ክኸውን ከሎ ግን ወዲ ተባዕታይ ሓላፍነት ስለ ዝተውሃበ ማለት ግን ዲክታቶር ክኸውን ኣይኮነን ኣዚዝዎ። ልክዕ ከምዚ ሓደ ዓዲ ንበል ንኣብነት፣ ኩላትና እንታይ ንምነ ኣለና ኣብዛ ዓለም? ያኽ ረቢ ዝፈርሑ መራሕቲ፣ ረቢ ዝፈርሑ፣ ቁሩብ ትለይ እስከ ረቢ ዝፈርሑ፣ ብረቢ ፈሪሖም ንሰብ ህዝቢ ዝርህርህሉ፣ ነቲ ህዝቢ ዝኽድምዎ፣ እዚ እዩ። ያኒ ንሕና ከምኡ ንሓትት እንድሕር ኮይንና፣ ሓደ መንግስቲ፣ ሓደ ኢማም፣ ሓደ ሓላፊ፣ ሓደ መራሒ፣ ሓደ ኣብ ስራሕና ሓላፊ፣ ንሕና ንደልዮን ንምነዮን እንታይ እዩ? እቲ ዘድልየና ጉዳያት ኣሳኺዑልና ንኽኸይድ ኢና ንደሊ ማለት እዩ። ልክዕ ከምቲ ከምኡ ንደልዮ ከዓ ኩላትና፣ ምኽንያቱ ሓላፍነት ክህቦ እንከሎ ሓደ ሰብ ንሓደ መንግስቲ ንበት ክመርጾ ከሎ፣ ንበል ኣብ ስዊድን ሕጂ ሓደ መንግስቲ ተመሪጹ፣ ምርጫ ክንቦ እንከለና ነዚ መንግስቲ፣ ዲክታቶር ኮንካ ኣንብረና ወይ ድማ ቅጽዓና ወይ ድማ ከምዚ ሕማቕ ኢልና ኣይኮና ንመርጾ። ኣብኡ እምነት ኣሕዲርና፣ እዚ መንግስቲ እዚ ንዓና ድምጽና ክሰምዐና እዩ፣ ዘድልየና ነገራት ከማልአልና እዩ ኢልና ስለ ንሓስቦ ንዕኡ ንመርጽ ማለት እዩ። ፈቢታሊ እቲ ትጽበዮ ነገር ጽቡቕ ነገር ማለት እዩ። ግን መንግስቲ ኮይኑ ከዓ ናይ ባዕሉ ሕጊ ይገብር ማለት እዩ። እዚ ሕጊ እዚ ከዓ ንዝበደሉ ይቐጽዕ። ትራፊክ ብዘይ ሕጊ ዝኸደ ገንዘብ ይኸፍል። እንድሕር ቀቲሉ፣ እንድሕር ሰሪቑ ከዓ ይእሰር። ዓፍወን። ስለዚ፣ ማዕለሽ፣ ማይ ክሰትየ፣ ሳምሑኒ፣ ብስሚላ። ብሓላፍነቱ ዝዋፃእ መንግስቲ ስለ ዝኾነ፣ ነዚ ኩሉ ሕጊ ይገብረልና ማለት እዩ። ንሕና ንቃወም ዶ ንኢ? ኣብቲ ሃገር ዘለና ኣይንቃወምን። በቲ መንግስቲ ዝበለና፣ በቲ ሕግታት ዝወፀልና፣ ተረቓቐልና ጌርና ክንከይድ ኢና ንፅዕር ማለት እዩ። ፈብታሊ ናብቲ ሓዳር ክንምለስ ማለት ኢና። እቲ ወዲ ተባዕታይ ረብል ዓለሚን ከምኡ ሓላፍነት ክቦ ከሎ፣ ያ ረጁል፣ እስኻ እቲ ጢላቕ ኣብ ኢድካ ክኸውን ይኽእል እዩ። ወመዓ ዛሊክ ከዓ ብዙሓት ደቂ ኣንስትዮ ዘይፈልጠዎ ኣብ እስልምና፣ ያዕኒ የጁዝ፣ ሕጂ ፈትዋ ክህብ ኢለ ዘይኮንኩ፣ ፈትዋ ኣይህብን እየ ኣነ ዓደተን፣ ላኪን ኣሎ ኣሕካም፣ ናይ ባዕሉ ኣሕካም ዝሓዘ እንድዩ፣ ብዙሕ ብዛዕባኡ ክትዝርዘር ይግባእ ማለት እዩ። እቲ ሰብኣይ ድሕሪ ፈቒዱላ ሓታ ክምርዐው እንከለዉ ከማነይ ሙምኪን ንሱ ንዓኣ፣ ያዕኒ ከምዚ እንታይ እዩ ዝበሃል፣ እንታይ ይበሃል ብትግርኛ፣ ከምዚ ተውኪል ዓይነት እሞ ወይ ድማ ዩፍዲ ልኣምር ብኢድሃ። ንሳሲ ንኣብነት ኣብቲ ዘይተሰማምዕሉ መዓልቲ ንሳ ኣይሰማምዐንን እዩ እምበኣር ደሓን ኩን ኢላ ንሳ ንኽትፈላለ፣ እቲ ሰብኣያ እንተፈቒዱላ ከዓ ትፍትሕ ከም ዝወድቕ ይፍቀዳ ማለት እዩ። ኣብዚ ዓዲ ዝገርመኩም፣ ተረደሻ ምሽ ኢልና፣ እዚ ናይ፣ እንታይ እዩ ዝበሃል፣ ሕጊ፣ ብየማናይ ኢድ ሕጊ ዝመፅእ ብዙሕ ሰብ እንዳተጋገየ ኩሉ ሲርከል እዮም ገይሮሞ። ዳርጋ ዝበዝሕ ኣብ ዝኾነ ቦታ በቃ ሲርከል ይገብርዎ ኣለዉ። ምክንያቱ ሓደጋ እንዳመፀ። ሕጂ ከምዚ እዚ ሓደ መፍትሒ እዩ። ንኣብነት ኣብዚ ትራፊክ ንባዕሉ ስብሓንላህ ክንደይ ኢኻ ትመሃር። ያዕኒ ቅድሚ ሕጂ ዘይነበረ መንገድታት ክወፅእ እንከሎ ሓድሽ ነገር የምፅኡ፣ ሓድሽ ሕጊ የምፅኡ፣ ሓድሽ ሻርዕ ይገብሩ፣ ቁፅሪ ይነግሩና፣ ኩሉ ግዜ ኣፕዴት ይገብሩና። እዚ ንባዕሉ እኮ ስብሓንላህ ካብ ብዙሕ ነገር ኢኻ ትመሃር ኣብዚ ዱንያ። ያዕኒ ፈብታሊ ኣብቲ ልሓያት ዱንያ ኸ ኣብቲ ናይ ሓዳር ክንበሃል ከሎ ኸ ከምኡ ማለት እዩ። ልክዕ ከምዚ ፖለቲካ፣ ልክዕ ከምዚ ሕጊ ናይ ኣዱንያ ብዙሕ ታክቲክ የድልዮ ማለት እዩ። ያዕኒ ሓደ ሓቲቱኒ ነይሩ ኣብቲ ኮመንት፣ "እስኺ ከመይ ጌርኪ ተመርዒኺ? ከመይ ኢሎም ስድራኺ መርዕዮምኺ? ከመይ ፈቲኺ ዲኺ ተመርዒኺ ዋላ ከይፈተኺ?" ዝብል ሕቶ ሓቲቱኒ እንዲ ነይሩ። ስሒቐ ማለት እዩ። ከሊሃ ዓለላህ በስ፣ እንታይ ክንብለካ፣ ከሊሃ ዓለላህ። ከምቲ ዝብለኩም እየ ኩሉ ግዜ፣ ኣልሓምዱሊላህ ዓላ ኩሉ ሓል። ኩሉ ተጃርብ እዩ ዱንያ። በታ ኣተኻ ተጃርብ እዩ። ያዕኒ ሓደ ተጅርባ ፈሺሉ ኢኻ ኢልካ ጠጠው ክተብል ከም ወዲ ሰብ የብልካን ማለት እዩ። ሕጂ እቶም ኣሕዋትና፣ ክቡራት ኣሕዋትና ኣብ መላእ ዓለም ዘለኹም፣ ወላሂ ደቂ ተባዕትዮ፣ ኣነ ከም ኣሕዋት የኽብረኩም፣ ከም ኣሕዋት ይፈትወኩም። ደቂ ኣንስትዮ ንሕና ኣሕዋትኩም ኢና። ያዕኒ ኣነ ንምንታይ እየ ዘልዕሎ ዘለኹ? ናይ ደቂ ተባዕትዮ እውን ብዙሕ ብዙሕ መዛልም ኣሎ እዩ። ላኪን መብዛሕትኡ ግዜ ወዲ ተባዕታይ ብሓይሉ ወይ ብክእለቱ ወይ ብፍልጠቱ ካብ ሽግሩ ክዋፃእ ስለ ዝኽእል፣ ሓደ ሓደ ግዜ ንዑ ናሃቱ ይፅናሕ ዝብል ስለ ዝኣመንኩ እየ። ደሓን፣ ምክንያቱ ነቲ ክተልዕለሉ ጉዳይ እዩ ዝግባኣካ። ሕጂ ናይ ኩላህና ሓደ እንድዩ። ንስኻ ወዲ ተባዕታይ ኮንካ ሓፍትኻ ተተዘሊማ፣ ጓልካ ተተዘሊማ፣ ያው ንዓኻ ከማን ይትንክፈካ እዩ። ሕጂ እታ ጓል ኣንስተይቲ ዝዘለምካያ እኮ ጽባሕ ንግሆ እታ ጓልካ እውን ካልእ ጓና መጺኡ ክዘልማ እዩ። افعل ما تشاء كما تدين تدان። ድላይካ ግበር ንስኻ፣ ጽባሕ ንግሆ ግን ሓሊፉ ክጸንሐካ እዩ። ኣብ ውላድካ ድዩ፣ ኣብ ገለ ድዩ፣ ኣብ ገለ ድዩ፣ ኣብ ሓፍትኻ ድዩ ክረአ እዩ። ዓሻን ኪዳ ንሕና ክንዛለም ከለና ነንሕድሕድና ንበይነይ ንበይነይ ዝበሃል ነገር የለን። ኩላትና ክትንክፈና ይኽእል ማለት እዩ። فبالتالي፣ እቲ ፍትሕ ኣብ ኢድ ምግባሩ ረበል ዓለሚን ብጣዕሚ፣ ብጣዕሚ ኣገዳሲ ሓላፍነት ወሲዱ፣ ኣወለን ስቕ ኢልካ ሸተኽ በተኽ ትፍትሕ፣ ሰለስተ ግዜ ፍትሕ፣ ዕድል ገይርዎ ረብል ዓለሚን ስቕ ኢሉ ኣይኮነን። ንምንታይ? መሻክል ክመጽእ ከሎ፣ ዕድል ክርከብ መታን፣ ተመሊሶምሲ እንደገና ድምፂ ይገብር ኣሎ። ማዕለሽ እስከ እቲ ድምፂ ስለ ዘየጥፋእኽዎ እንድየ ከጥፍኦ። ኦኬ። እቲ ሰለስተ ግዜ ፍትሕ ረብል ዓለሚን ገይርዎ ንምንታይ እዩ? እቲ ፋሚሊ ብጣዕሚ ኣገዳሲ ስለ ዝኾነ እዩ። ኣብቲ ዝኾነ ሕብረተሰብ ዕድል ሰለስተ ግዜ ሰለስቲኡ ብሓደ ክፈትሕ ከሎ እኮ እታ ሰበይቲ ክምለሳ ካልኣይ ኣይክእልን እዩ። ኢላ ካልእ ሰብ ተመርዕያ፣ እንደገና ኖርማል ተመርዕያ፣ ተፋቲሓ እንተኾይኑ ክመልሳ እምበር፣ ወላ እንዳፈተዋ ሰለስተ ግዜ ፍትሕ ብኣግባብ ኣወዳድቓ እንድሕር ኣውዲቕዎ ክመልሳ ኣይክእልን እዩ። ወሊዛሊክ ኣብ ፍትሕ ሕርቃን ክርከብ ይኽእል፣ መሻክል ክርከብ ስለ ዝኽእል ሰለስተ ፍትሕ ዕድል ተዋሂቡ ማለት እዩ። እዚ ፍትሕ እዚ ኸኣ ኣብ ኢድ ወዲ ተባዕታይ ረብል ዓለሚን ዝገበሮ ንምንታይ? ረብል ዓለሚን ኢሉ፣ "الرجال قوامون على النساء بما فضل الله بعضهم على بعض።" እዚ ኸኣ ዘፈላልየና ኣይኮነን። على عيني وراسي ደቂ ተባዕትዮ ንሳቶም ቀይም ዝገበሮ ረብል ዓለሚን እኮ ሓላፍነት ክወስድ፣ ጽቡቕ ገይሩ ክሕዝ እቲ ፋሚሊ፣ ኩሉ ነገር እዩ እምበር መዓስ ክትጻወተሉ በቲ ሕጊ ናይ ረቢ ኣይኮነን። ንሕና እኮ እኳ ጓል ኣንስተይቲ ክትኣቱ ኮላ እኮ على كتاب الله وسنة رسوله ብናይ ረቢ ቃል እያ ትኣቱ። ኣሚና ረቢ ስለ ዝፈቐደሉ ንዓኣ ንቤተሰባ ንማንም ዓውራኣ ከፊታ ክተርኢ ዘይትኽእል ሰብኣይኪ ትበሃል ከላ ሓንቲ ጓል ኣንስተይቲ ግን على كتاب الله وسنة رسوله ግን ትኣቱ ህይወታ ብምሉኡ ንዕኡ ትህቦ ማለት እዩ። ኩሉ ነገር ንዕኡ ትህቦ። ስለዚ እዚ ሓላፍነት ንዓኻ ስለ ረቢ ዝገበረልካ እዩ እምበር፣ ሕጂ እቶም ተነንስቲ ኣይንደልን ኢና፣ ሽግር በዚሑና ኢና፣ ክንፈላለ ኢና ዝብላኹም ዘለዋ ኣንስቲ፣ ኣንታ ወዲ ተባዕታይ እንታይ እያ ክትገብረልካ ሓንቲ ሰበይቲ ኣይደልን እንዳበለትካ ብሓይሊ ሒዝካያ፣ ከምዚ ጅግንነት ወይ ድማ፣ ሓደ ስልጣን ኣብ ሓደ ሕብረተሰብ ኮይኑ ዝብጽብጽ፣ ረቢ ዘይፈርሕ፣ እንታይ ሽሙ ዝገብር ማለት ኣበይ ክበጽሕ እቲ ህዝቢ እስከ ክሪኦ እየ እንታይ ክገብር ኢሉ መዓልቲ እኮ ኣለዎ እዩ። እሱ ከማነይ ዝወድቀሉ መዓልቲ ክመጽእ እዩ። ክንደይ ሰብ ዘብል ኣብቲ ረቢ ዝኸተበሉ ከዓ ናቱ ግደ እዩ ከዓ እኮ ክመጾ እዩ። እስኻ ድማ ከምኡ ትኸውን ዲክታቶር ኮንካ፣ ኣይፈትሕን። ያኒ ሓላፍነት ዘይወሰደ ሰብኣይ ዝጸንሐ ሲ፣ ኣትሊስት ሰብኣይ ሲ ሓላፍነት ዝወስድ፣ ሓዳሩ ዝደሊ፣ ማዕለሽ እስከ ደሓን ዕድል ክባ፣ ኣነ ክፈትሕ ኣይደልን ገለ ተበለስ ወላሂ የጸብቐሉ። ረጁል ሙሕተረም፣ ረጁል ጀንተልማን። ለኣኑ ጀንተልማን ዝኾነ ሰብኣይ ኣብ ከምስታት ዓዘቕቲ ኣይኣቱን እዩ። ረቢ ዝፈርሕ ሰብኣይ ጽባሕ ንግሆ ረቢ ክሓስበኒ እዩ ዝብል ሰብኣይ ኣይገብርን እዩ ከምኡ። ኸለል ዘለዋ ጓል ኣንስተይቲ ንሰብኣያ ኣይተሕተርምን፣ በቲ ዲና ዘይትፈልጥ። ኸለል ዘለዎ ወዲ ተባዕታይ ከኣ እዚ ዲክታቶር፣ ስልጣን መሲልዎ ኣይፈትሐክን እየ ኢልካ፣ ክንደይ ሽግር ወይ ምህዳድ ወይ ክቐትለኪ እየ ወይ ክሓርደኪ እየ ወይ ቆልዑት ኣየርእየክን እየ ወይ ገለ እንታይ ዶ እንታይ ዶ እዚታት ዝሓደ ኣሎ። ካልኣይ ከኣ ዓፎ መንገዲ ስለ ተጋገኹ ክምለስ እየ። ካልኣይ ድማ መን ኣለዉ እዚኣቶም ከኣ፣ ሓንቲ በርዱ ከምኡ ኢላ ሓንቲ ሰበይቲ ኣይጥዕመንን እዩ ወላሂ ኣነ ንስኻን ኣይተሰማማዕናን፣ ቆልዑት ኣብ መንጎና ኣለዉ። ስለዚ እዞም ቆልዑት ጽቡቕ ጌርና ብሰላም ነዕብዮም ኣነ ንስኻን ኮይንና፣ እሂን ምሂን እንዳተባሃልና። ላኪን ኣነ ሰራሐተን ኣይክእልን እየ፣ ምሳኻ ነፍስየን ኣይክእልን እየ፣ ብዙሕ ተሓጢመ እየ፣ ብዙሕ ሽግር ርእየ እየ። ስለዚ ፍትሓኒ፣ ምፍታሕ ይሕሸና ክትብሎ ከላ ህልም ኢሉ ኸይዱ 5 ዓመት ድዩ፣ 10 ዓመት ድዩ፣ 3 ዓመት ድዩ፣ 4 ዓመት ድዩ ጠፊኡ። እዛ ሰብ እዚኣ ጓል 25 እንተኾይና ጓል 30 ትኸውን፣ ጓል 30 ተነይራ 35 ትኸውን ክትጽበ። ደሃይ የብሉ፣ ኣበይ ይፍለጥ፣ ወላ ገለ ይፍለጥ። ፍትሕ ኣብ ርእሳ። እዛ ሰብ እዚኣ ወላ ሓድሽ ላይፍ ክትጅምር እንተደለየት ከማን ምስ ካልእ ሰብ፣ ረቢ ትፈርሕ ሰብ እንድሕር ኮይና፣ ከመይ ገይረ ሓዳር ኣብ ርእሰይ እንዳሃለወ፣ ሓዳረይ ስጋብ ሓዲኡ ዝኸውን ኢላ ትጸበ ረቢ ፈሪሓ ማለት እያ። ከምስታት ዓይነት ሽግር ዘሎ። እዚአንሲ እንታይ እየን ክገብራ? ሓደ ዘየለ ሰብኣይ ኣኪድ ጠብዓን ኣብ እስልምና መፍትሒ ኣለዎ እንድዩ፣ እቲ ኣሕካም ኣለዎ እንድዩ። ክንደይ እንድሕር ጸኒሑ ጠፊኡ እዩ፣ ቃዲ ኸይዳ ፍትሕ ተፍሪቕ ትገብር ማለት እዩ። ኹልዕ ዝበሃል ኣሎ ብእስልምና። ሕጂ ነቲ ምፍታሕን ነቲ ኹልዕ ምግባር ምሽጃዕ ዘይኮነ፣ ነዞም ኣብ ጽንኩር ኩነታት ዘለዋ ኣሕዋትና ከንጸባርቐለን ስለ ዝደለኹ እየ። እዘን ሰባት እዚአን መፍትሒ ይደልያ ኣለዋ። መፍትሒ ይደልያ ኣለዋ። ዓፍወን፣ ትወድቕ ኣላ እዚኣ። መፍትሒ ይደልዩ ኣለዋ። ኣብ ተፈላለየ ዓዲ ኸይደን መፍትሒ ዝህብዎን ሽዩኽ ወይ ድማ ዑለማ ኣይረኸባን። በርዱ ነቶም ዑለማ ንብሎም ኣሕዋትና መጸዋዕታ ንዓኣቶም ከኣኒ እዚኦም ሰባት እዚኦም ከም ምስታት ሽግር ደቂ ኣንስትዮ ኣብ ስደት ኮይነን ኣብ ተፈላለየ ኩነታት ኣብ ተፈላለየ ሽግር ዘለዋሲ ከመይ ገይረን እየን ሽግረን ክኣልዮ፣ ተኣኪቦምሲ እጅትሃድ ገይሮም መፍትሒ ደይፈጥሩለን። ቁርብትለይሲ እንታይ እዩ ክግበር ኢሎምሲ ኣብ መፍትሒ ንኸውዕሉሲ ዘይጽዕሩ። እንታይ እየን ክገብራ? እዘን ኣኸዋት እዚአን መጠረሽትኡስ እንታይ እየን ክገብራ? ኣብ ምንታይ እየን ክበጽሓ? ሃል እቲ ዕድሚአን ስቕ ኢሉ ይኺድ እሞ ድማ መስኡልያ እንዳተሰምዐን፣ ከመይ እየን ክገብራ? እስታትሲ ዘተሓሳስብ ነገር እዩ። ካልኣይ ከኣ ንኢ ሓንቲ፣ በርዱ ካብተን ኣኸዋት ማለት እየን። ኣነ ስቕ ኢለ ኣይኮንኩን ዝብለኩ ዘለኹ። ካብ ተፈላለየ ቦታ እንዲመጽኡ ግን፣ እቲ ከንጸባርቆ ዝደለኹ ነጥቢ ትርድኡኒ ትኾኑ ኢለ እየ ተስፋ ዝገብር። ኣኪድ ትርድኡኒ ኢኹም። ምሳሌ ከምኡ ኸዓ ሓደ ሰብኣይ ምስኣ እንዳሃለወ፣ ያዕኒ ብዘይ ቁጽሪ በቃ ዙረት፣ ዙረት ምስቲኣ፣ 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 ረቢ ዘይፈርሑ ወላሂ ኣልዓዚም ኣለዉ እንድዮም። ያዕኒ ኣነ ማ ኣስተቕርብ ንሳ ክትነግረኒ እውን ኣይግረመንን። ምኽንያቱ፣ ብዙሓት ከምኡ ስለ ዝገብሩ ስለ ንሰምዕን ስለ ንፈልጥን ኣብቲ ሕብረተሰባት ናህና፣ ኩሉ ግዜ ኣነ ዝቃወሞ ሓደ ካብ ከምኡ ከማነይ እኑ እተን ደቂ ኣንስትዮ ኣስላም ኣሕዋትና፣ ከም ዝበልኩኹም ደርደሻ እንዲ ናብ ኩሉ ክንኣቱ ኢና። ሰብኡተን ብሓራም እንዳኸዱ እንዳፈለጣ ምንም ዘይቃወማ ሱቕ ዝብላ ኣጽቅጥ የብላ። ኣጽቅጥ ሰብኣያ ብሓራም ምስ ካልእ እንዳኸደ እንዳፈለጠት ኣጽቅጥ ተብል። ላኪን ዓቕዲ ክዓቅድ እየ እንድሕር ኢሉ ግን ኻላስ፣ ያዕኒ እታ ዱንያ ተልዕላ ኣይተተስኣን። ትገውም ዱንያ ወላ ትገዕድሃ ያዕኒ። ንምንታይ? ዓሻን ብዓቕዲ ሓላል ስለ ዝደልየ። ጠብዓን እዚ ናይ ዓቕዲ፣ ብዓቕዲ ዝገብሩ ብዙሕ ሽግር ካልእ ንባዕሉ ዓቢ ቶፒክ እንድዩ። ላኪን ንምንታይ ኢና ንሕና ኩሉ ግዜ ኣብቲ ሓራም ክኸውን ከሎና ዘይንቃወም፣ ኣብቲ ሓላል ክኸውን ከሎ ንቃወም? ሕጂ ኸኣ፣ ከምኡ ዘጋጠማ ሓፍትና ኸኣ፣ እዚ ኩሉ ፈሊጣ ማለት እዩ፣ ደሓን ሓዳረይ እስከ ይሕሸኒ፣ ማዕለሽ ከሕልፎ ኢላ፣ ቤተሰባ ከይተዛረበት፣ ክንደይ ሽግር ኣሕሊፋ፣ ሱቕ ኢላ እንታይ ሽሙ ገይራቶ፣ መጠረሽትኡ ኸኣ እንደገና፣ ኣውዲቕዋ፣ ኣብዚ ዘሎ ዘይበሃል ናብቲ ዓዲ ናሃቱ፣ ኦሪጂናል ዓዱ፣ እዚ ዓዲ እዚ ከይበልና ማለት እዩ፣ ተመሊሱ ኸይዱ። ኣውዲቕዋ ንዓኣ ኸይዱ፣ በቃ ገዲፍዋ ኸይዱ። ቆልዑታ በይና ኣብ ዓዲ ስደት ገንዘብ የብላ፣ ሰብ የብላ፣ ኦም የብላ፣ ገለ የብላ። ሕጂ ሲ እዚታት ዝርከብ ዘሎ ሲ እንታይ እዩ መፍትሕኡ? ያዕኒ ከመይ እዩ ክኸውን ዝግብኦ? ያዕኒ፣ ንሕና ሲ ኣለኹም ዶ? እስኪ ሕጂ ክሪአኩም። እንታይ ትብሉ ኣለኹም ዶ? ሳሕ ዝብል ኣሎ ሓደ ሓውና። ስለዚ ሲ እዚ ከምዚ ዝመስል። ወዓለይኩም ሰላም ወረሕመቱላሂ ወበረካቱ። ባረከላሁ ፊኩም። ማሻኣላህ። ያኒ ውሕዳት ኣሕዋት ኣይኮንኩም። እወ እባ ኸኣ ንእግሪ መንገደይ ከይረሳዕኹ ክብለኩም። እቲ ፍሬንድ ስለ ዝበዝሐኒ ስጋብ እቲ ሓደ ሓደ ዘይከታተል ኣውፂኤ ትሓቱኒ ዘለኹም፣ ክትከታተሉ ትደልዩ ስጋብ ድእትወኩም። ሕጂ ዕርያ ኣለኹ። እታ ናይ ፌስቡክ ፈለው ክትገብሩኒ ትኽእሉ ኢኹም። ጋሻ ዓሻ እንድዩ። ኣነ እቲ ናይ ፌስቡክ ቅድሚ ሕጂ ስለ ዘይጥቀመሉ ኣዳቂቀ እቲ እንታይ ሽሙ ኣጠቃቅሙ ኣይፈልጦን ነይረ። ኣይፈልጥን ምባል ከዓ ነውሪ የብሉን። ሕጂ እንዳተምሃርኩ እየ፣ ብዙሕ ነገር ሕጂ ተማሂረ ካብ ጅምሮ፣ ኣልሓምዱሊላህ። እንታይ ይብሉ ስዊድናውያን መሰለኩም? الإنسان يتعلم طالما هو عايش። ያዕኒ ኣብ ህይወት ስጋብ ዘሎ መዓልታዊ ኩሉ ግዜ እዩ ዝመሃር። ኩሉ ግዜ ዓይኑን ልቡን ቀልቡን ኩሉ ግዜ ክፍቲ ክገብሮ ኣለዎ ንሓድሽ ነገር ንክመሃር ማለት እዩ። العلم نور ኢሎሞ። ስለዚ እዚ ንባዕሉ እዚ ናይ ቴክኖሎጂ በቃ ገፊሕ ዓለም እዩ። ስብሓንላህ፣ ብዙሕ ነገር ክትጥቀመሉ ትኽእል ኢኻ ተፈሊጥካ። ላኪን ንዑ ንባዕሉ ፍልጠት የድልየካ፣ ግዜ የድልየካ። ሕጂ ምስቲ ቢዚ ምዃንካ ብዙሕ ነገራት ካልእሲ፣ الله يكثر، بارك الله فيك. نعم موجودون. እወ፣ ሕጂ ሲ ኣኪድ ኣሕዋተይ ኩልኹም ኣይትኹርዩን ኢኹም። እዚ ናይ ደቂ ኣንስትዮ እዚ ምንጽብራቕ ምግባረይ ይመስለኒ። ረመዳን ወደይ እውን ኣለኻ፣ بارك الله فيك። السلام عليكم ማማ ሱዓድ፣ بارك الله فيك። ኩልኹም بارك الله فيكم ደቂ መናእሰይ ሸባብ ትከታተሉኒ። ከውሰር፣ ኩልኹም ክንደይ ሽም ኢለ ክጽውዕ፣ ማዕለሽ መታን ከየብለኩም ሽም ከይጸዋዕኹ። ንኩልኹም بارك الله فيكم، جزاكم الله خير። ሕጂ ፈለው ክትገብሩኒ ትኽእሉ ኢኹም ኣቲኹም። ሓንቲ እኽቲ እውን ፈለው ክንገብሮ ይከኣልናን ዝበለትኒ ዓሻን ስለ ዘይገበርክዎ ዝነበርኩ እየ። ሕጂ ግን ገይረዮ ስለ ዘለኹ ክትገብሩ ትኽእሉ ኢኹም። ዓላ ኣሳስ ኩሉ ሓድሽ ይመጸኩም ማለት እዩ። ስለዚ ኣይመስለንን ያዕኒ ትቕየሙ ኣሕዋት ክቡራት ኩልኻትኩም። እንድሕር ርኢኹም ከዓ ሰበይቲ ተዘለመት፣ ተበደለት፣ ወላሂ ክንደይ ኣጅሪ ኣለዎ ያ ጀማዓት ኣልኸይር። ወላሂ ክንደይ ኣጅሪ ኣለኩም። ረሱል ሰለላሁ ዐለይሂ ወሰለም ነቲ ተዘለመ ሰብ እዩ፣ انصر أخاك ظالما ومظلوما ኢሉና ረሱል ዐለይሂ ወሰለም። ሓውካሲ መዝሉም ኮይኑ ሓግዞ፣ ተዘሊሙ ከዓ ሓግዞ። ሹፉ፣ ዘላማይ ኮይኑ ሓግዞ፣ መዝሉም ኮይኑ ከዓ ሓግዞ። ሕጂ ያ ረሱሉላህ ኢሎሞ፣ መዝሉም ኮይኑሲ ፈሊጥና፣ ሓቁ ክነምፀሉ ክንፅዕር ኢና ኢሎም። ዛልም ኮይኑ ግን ከመይ ጌርና ኢና ክንሕግዞ? ከመይ ጌርና ኢና ክንተሓባበሮ? ከመይ ጌርና ኢና ክንሕግዞ ኢሎም ረሱል ዐለይሂ ሰለም ሓይቶሞ ማለት ኢሎሞ፣ ኢልዎም ረሱል ዐለይሂ ሰለም፣ اتق الله በልዎ፣ ረቢ ፍራሕ፣ እዚ ትገብሮ ዘለኻ ትኽክል ኣይኮነን፣ ግደፍ በልዎ። ንምንታይ? እቲ اتق الله ዓቢ ነገር እዩ። ስለዚ እንድሕር ንሕና ኩላትና፣ ኣነ ጎረቤተይ ወይ ድማ መሓዛይ ወይ ዝፈልጦ ሰብ እንድሕር ኣሎ ኮይኑ ተዘለመ ሱቕ ኢለ ዝሪኦ እንድሕር ኮይነ፣ ጽባሕ ንግሆ ኣነ ኣባይ ክመጽእ ክእል፣ ኣብ ካልእ ክመጽእ፣ ኣብ ደቀይ ክመጽእ ክእል ኢልና ኩላህና ክንሓስብ ኣለና። ነፍሲ ነፍሲ ዝበሃል ሲ ክንገድፎ ኣለና። ሕጂ እዚ ብዙሓት ኣኸዋት ዝደው ኢለን ሽግረን ዘዕላ ዘለዋ፣ بارك الله فيهم جزاهم الله خير። ኣነ ኣብ ርሑቕ ኮይነ እኳ እንታይ ክገብረለን ኢለ፣ ረቢ ዱዓ ይገብረለን፣ ረቢ ይሓግዘን፣ ረቢ ምስኣተን ይኹን። ወላሂ ማንም ጓል ኣንስተይቲ ደው ኢላ ብዛዕባ ዲቴል ናይ ህይወታ ስቕ ኢላ ኣይትዛረብን እያ፣ ኢላ ብጣዕሚ ተሸጊራ ተዘይኮይና። እዚአን ስቕ ኢለን ሙስታህቲራት ግደፍወን ኣለዋ። ክንደይ ሙስታህቲራት ደቂ ኣንስትዮ ኣለዋ። ኣብቲ ዲን ዘየለዋ፣ ኣብ ገለ ዘየለዋ ሙስታህቲራ። ብህይወታ ተስታህትር፣ ብሰብኣያ ተስታህትር፣ ብደቃ ተስታህትር መሊአን ኣለዋ። እዚኣ ብዛዕባአን ኣይኮንና ንሕና ንዛረብ ዘለና። እሰን ንባዕለን ካልእ እንታይ ሽም ሳብጀክት ከድልየን እዩ። ግን እዚአን ሕጂ ናይ ብሓቂ ሰሪየስ ዝኾና ደቂ ኣንስትዮ፣ ኣዴታት፣ ሓዳር ክገብራ ኢለን፣ ናብራ ክገብራ ኢለን፣ ኩሉ ጸገም ክኢለን፣ ኣብ ውሽጠን ዕሙቕ ኣቢለንኦ፣ ኣብ ከብደን ዘጽንሕኦ፣ ወለደን ከይተዛረባ፣ ደው ኢለን ከምዚ ሽግር ኣለና፣ ከመይ እንተገበርና ሓይሽ። ሕጂ ኣነ ሓደ ካብቲ መፍትሒ፣ ሸኽ እድሪስ ይኹን ወላ ሸኽ ጅብሪል፣ بارك الله فيكم፣ ኣብ ትከታተሉኒ ዘለኹም፣ ኣነ ንዓኣቶም ሕቶ ከቕርብ ይደሊ። እዘን ሰብ እዚአን ሰብኣያ ከምዚ ኢሉ ጠፊእዋ ክትፋታሕ ትደሊ ኣላ። ከመይ ገይራ እያ እሞ ክትፋታሕ? ፍትሕ ከመይ እያ ገይራ ክትረክብ? ሰራሓተን ዘን ኣኽዋት እዚአን ክንሕግዘን የድልየና እዩ። ብኸመይ መልክዕ ኢና ክንሕግዘን? ሓሳብ ካባኻትኩም እውን ይምጻእ። እቶም ሽዩኽ ኣለዉ ዝበሃሉ ኣብ ኩሉ ዓዲ፣ ኣብ ስዑድያ ዘለዉ፣ ኣብ ወጻኢ፣ ኣብ ኣሜሪካ ዘለዉ፣ ኣብ ካናዳ ዘለዉ፣ ኣብ ገለ ዘለዉ፣ ኣብዚ ዓዲ ዘለዉ፣ ኩላቶም እዚኦም ሽዩኽ ነዘን ኣኸዋት እንታይ ከመይ ጌርና መፍትሒ ክነምጻለን ኢሎም ክሓስቡ ክኽእሉ ኣለዎም። ኣነ እዚ ናተይ ድምጺ ንኹሉ ክበጽሕ ይደሊ ማለት እዩ። ንምንታይ? እዚኣ ጓል ኣንስተይቲ እዚኣ ጓል 30 ዓመት ኮይናሲ ንምንታይ እያ ዝጠፍአ ሰብኣይ ህልም ኢሉ ዝኸደ ሰብኣይሲ እንታይ ኢላ ትጽበዮ? ንምንታይ ትጽበዮ? ንምንታይ ሓድሽ ላይፍ ዘይትገብር? ንምንታይ መንፈሳ ዓሪፋ ዘይትነብር? ወላ ይትምርዖ ከማን። መዓይና ኣነ ኩሉ ግዜ ተፋቲሕክን ኮፍ ኣይትበላ እዩ ዝብለን። ንምንታይ መስለኩም? ኣዱንያ ሓደ ሰብ ተፋቲሑ ተወዲኡ ጠጠው ክትብል የብላን። ወዲ ተባዕታይ ምሽ ከይዱ ይምርዐዋ ኣሎ? ንምንታይ ንሳ ከ ጓል ኣንስተይቲ ከይዳ ዘይትምርዖ? ክሓታ እንድሕር ሓተቲ መጺኦማ ሌሽ? ሌሽ ላ? ንምንታይ ኮፍ ትብላ? ንምንታይ ተፋቲሕክን 20 ዓመት፣ 15 ዓመት ኮፍ ትብላ? ትፈትን። ይኸውን ኣህለን ወሳህለን፣ ኣይኮነን ከዓ እንደገና ትፍትን። هي الحياة كده يعني تجارب እያ። ሕጂ ከምዚ ናይ ቀደም 40 50 ዓመት ብሓዳር ክነብር ዝነበረ ሰብ ክንከውን ኣይንኽእልና። ሕጂ በቃ ግዛ ግዜኡ ይኮነ፣ ላቦትኡ ይኮነ፣ ወላ እቲ ሰብ ከምኡ ይኮነ። ሕጂ ያሬት ይከኣል። እቶም ከምኡ ክገብሩ ዝኽእሉ ከዓ ማሻ ኣላህ ረቢ ይሓግዞም፣ ረቢ ይወፍቆም። 20 30 ዓመት ተቐሚጦም ስጋብ መጠረሽታ ረቢ ይግበረሎም። እሱ እዩ እቲ መጥሉብ፣ እሱ እዩ ተዘድሊ። ግን ተዘይኮነ ግን እዘን ሰባት እዚአን ኣብ ወፃኢ ኮይነን ክንደይ ጭንቀት ኣለወን፣ ክንደይ ቻለንጅ ኣለወን፣ ክንደይ ሽግር ኣለወን፣ ክንደይ ፊትናታት የሕልፋ ኣለዋ። ብሕልፊ ኣብ ዓደን ኮይነን ከዓ ኣትሊስት ዓደን ቤተሰብ ይህሉ ኾኑ፣ ገለ ይህሉ ኾኑ፣ እቲ ኩነታት ናይ ዓዲ እውን ኣይፈቕደለን ይኸውን። ላኪን ክልቲኡ ዕፅፊ እዞም መናእሰይ ኣናእሽተይ ቆልዑት ደቂ 20 ነብሶም ዘጥፍኡ ዘለዉ፣ ያ ጀማዓት ልኸይር፣ ንምንታይ እዮም? ኣብ ጭንቀት ስለ ዝኣትዉ ዘለዉ እዮም። ምሽ ሰብ ስኢኖም፣ መሓባ ስኢኖም፣ ኣጆኹም ዝብሎም ስኢኖም ክኾኑ ይኽእሉ። ብዙሕ ነገር ካልእ ነገር ኣትዮም ክኾኑ ይኽእሉ። ናብ ካልእ ዓዘቕትታት ኣትዮም ክኾኑ ይኽእሉ። ናይ ድራግ ድዩ፣ ናይ መስተ ድዩ፣ ናይ ሕማቕ ነገር ድዩ፣ ናይ ገለ ድዩ፣ ብዙሕ እስታት እኮ ንባዕሉ ነቲ ወዲ ሰብ ጭንቀት ይፈጥረሉ። ጭንቀት ምስ ፈጠረሉ ሰብ ሸይጣን ይኣቱ። ሸይጣን ምስ ኣተው እንታይ ይብሎ? ነብስኻ ኣጥፍእ፣ ነብስኻ ኣጥፍእ፣ ነብስኻ ኣጥፍእ እንዳበሎ እዩ ዘወስውሶ። ስለዚ ኣብ ከምኡ ክበጽሕ ይኽእል እዩ። ስለዚ እቲ ዘይከውን መፍትሒ ዘይብሉ ሓዳር ናብራ ኸኣ እንድሕር ኮይኑ ኸኣ መጠረሽትኡ መፍትሒ ተተገበረሉ እምበር ኣብ ሽግር ክወድቕ ይኽእል፣ ኣብ ዓቢ ነገር ወንጀላት ክብጻሕ ይኽእል፣ እቶም ቆልዑት ኣብ ሽግር ክበጽሑ ይኽእሉ። ንሕና ንሪኦም ኣለና ተፈላለዮም፣ ንሳቶም ስለ ዘይተሰማምዑ እቶም ኣቦን ኣደን፣ እታ መንግስቲ መጽያ ነዞም ኩሎም ቆልዑት፣ ሸውዓተ ቆልዑት ድዮም ሸሞንተ ቆልዑት ሒዞሞም ይኸዱ። ፈቆዶ ፋሚሊ ይውዝዕዎም። ኣብ ሓደ ዘንብርዎም መስለኩም? ኣሕዋት ሓሙሽተ ሽዱሽተ ሸውዓተ ኮይኖም ኣብ ሓሓደ ፋሚሊ እዮም ዝድርብይዎም። ኣይጉህየካን ኣይሕዝነካን እዩ። ንሕና ከም ሙስሊሚን ነዞም ቆልዑት እዚኦም ሓንቲ ነገር ክንገብረሎም እንድሕር ዘይክኢልና ብጣዕሚ ዘጉህይን ዝሕዝንን ማለት እዩ። ስለዚ እዚታት ስለ ዘድሊ፣ ባረከላ ፊኩም። እዚ ጌጋ ትብልዎ እንድሕር ኮንኩም፣ መቸም ኩልኹም ኣሕዋት ይመስለኒ ለባማት ስለ ዝኾንኩም፣ እዚ ፍዕለን መፍትሒ ኣሕዋትና እየን። ሕጂ እቲ ሰብኣይ በዓል ሓዳር ዘሎ ኸኣ ምናልባት ዛልም ሰብኣይ እንድሕር ኮይኑ ኸኣ ይመለስ፣ ይምለስ ሰሚዑ ኸኣ እስከ ወላሂ መጠረሽታ የብሉን። ስጋብ ወዲ ሰብ ኣብ ኣዱንያ ስጋብ ዝሃለወ ረብል ዓለሚን ዕድል ገይሩሉ ማለት እዩ። ተውባ ንኽገብር፣ ንኽምለስ፣ ንኸስተቕፍር፣ ነቲ ኣባላሽዎ ዝነበረ ኸኣ ክዕርዮ ኸኣ ዕድል ሂብዎ ማለት እዩ። ስለዚ እቲ ዘሎ ሕጂ ኣብ ገገዝኡ ኸኣ ጌጋ ዝገብር ከኣ ይመለስ። ይመለስ። ሽግር ዘለዎ ንኣብነት ኣብቲ ናይ ኢንቲም ሪሌሽን ከኣ እግሪ መንገድና ደርደርደሻ እንድዩ። ኢንቲም ሪሌሽን ሽግር እንተለዎ ከኣ ፍትሕዎ። ናይ ግድን፣ ለኣኑ ኢንቲም ሪሌሽን ከኣ ኣገዳሲ እዩ። ዓፎን። ኣገዳሲ እዩ። ምኽንያቱ ኣብ እስልምና እዚ ሓደ ካብቲ ኣገዳሲ ነጥቢ ገይሩ ዘቕምጦ እዩ። ሰብኣይን ሰበይትን ዘግብረካ እኮ እቲ ኢንቲም ሪሌሽን እዩ። እቲ ዓላቃ ረብል ዓለሚን ሓላል ዝገበሮ ዓላቃ ማለት እዩ። ስለዚ ኣብዚ ኸኣ እቲ ኣብስታት ሽግር እንድሕር ኣሎ ኾን ብወገን ሰብኣይ ይኹን ብወገን ሰበይቲ ኸኣ እሱ እንድሕር ኮይኑ እቲ ቀንዲ ኸኣ ንዕኡ ክንፈትሕ ክንጽዕር ኣለና። ናይ ሕክምና ሓገዝ ድዩ ዘድሊ ኮይኑ፣ ናይ ትምህርቲ ሓገዝ ድዩ ዘድሊ ኮይኑ፣ ናይ ምኽሪ ሓገዝ ድዩ ዘድሊ ኮይኑ፣ ብሓራም መንገዲ ሰብ ዝሓትት ድዩ ኮይኑ፣ እዚ እቲ ኸኣ ብዙሕ ነገር ኣለዎ። ስለዚ እዚ ኸኣ ናብኡ ክንምለስ ኣለና ኸኣ። ከመይ ጌርና ንዕኡ ኸኣ ኣሊና፣ ምኽንያቱ ክልተ ሰብኣይን ሰበይትን ሕጉሳት ኣብ ኩሉ ሸነኻቶም ክኾኑ ከለዉ፣ እቲ ካልእ ሽግራት ዝመጽእ ይሕመልዎ እዮም። ኣንቱም መናእሰይ ሸባብ ትምርዓዉ ዘለኹም፣ ሕጂ ተመርዕኹም ከኣ እስታት ኩሉ ኣብ ግምት እትዎ። ካሰተን ብሕጂኡ ካብ መጀመርትኡ። ምኽንያቱ እስኻ ወዲ ተባዕታይ እቲ ጓል ኣንስተይቲ ተኸሲብካያ፣ ወላሂ ኣዱንያ ወኣኼራ ከሲብካ ማለት እዩ። ብሕልፊ ሳልሕ ሰበይቲ እንድሕር ኮይና፣ ትሕግዘካ፣ ኣጆኻ ትብለካ፣ ሓቦ ትበካ፣ ዲንካ ዝግበር ክትብለካ ከላ። ያኺ ክንደይ ሰብኡት እኳ እዮም ብጣዕሚ ዝሕዝኑ፣ ማሻ ኣላህ፣ ሳሊሓት ሰበይቲ እኳ እዮም ዝኸስርወን ዘለዉ። ደቆም ዲን ዘትሕዛሎም፣ ንባዕላቶም ኪድ መስጊድ ስገድ፣ ንዓ ዝግበር፣ ንዓ ዝግበር ትብሎ ጓል ኣንስተይቲ፣ ንኸምኣ ዓይነት እዩ ሕጂ ብዙሓት ኣብ ሽግር ዝእትውወን ዘለዉ። ስለዚ እዚኣ ደርደሻ ሎማዓንቲ ከምኣ ትመስል ማለት እዩ። ክፍለየኩም እየ ሕጂ፣ ክድፈኩም እየ እንሻኣላህ። ላኪን ምሸት እንሻኣላህ ተዓላ እስኪ ሰዓት ክንደይ ክንብል ደሓን ብጽሑፍ ክልእኸልኩም እየ። ተኸታተሉኒ። ዓፎን ኣጸቢቕና ብዛዕባ እዚ ድዩ ብዛዕባ እቲ ካልእ ጀሚርናዮ ዘለና መዋድዕ ዲና ክንሪኦ ኢና። ኣሕዋት ንኣሕዋት ደቂ ተባዕትዮ ከኣኒ ክሰምዕ ከለኻ እቲ ዓርክኻ ድዩ ሓውካ ድዩ ትፈልጦ ወዲ ተባዕታይ ዛልም ዝዘልም ሰብ ጠይብ ወልሓል እወ ኢማን ወልሓል ኣነ ደኣ እሞ ሓል ምሳኹም ብሓደ ንድለ እኳ እየ ዝብል ዘለኹ። ሓቅኺ ኢኺ ወልሓል እንታይ እዩ ሕጂ ነቶም ኣነ እናቴ በጣም ነው እምወድሽ ግን በአማርኛ እኔ ቆንጆ ብታደርግልኝ ጥሩ ጥሩ ሰው ይማርበታል። አማርኛ ካላወቅሽ ይቅርታ። አማርኛ በትንሹ እችለዋለሁ። ፕሮግራምም አለን። ማነህ አንተ? ወንድሜ ዓብደልዋሃብ መሐመድ፣ አማርኛም አለን። ኢንሻአላህ ዛሬም በሁሉም ነው የምንገባ። እልክልሃለሁ ያለፈ ሁለት ቪዲዮ በአማርኛ አድርጌያለሁ። موضوع هذا سؤال كثير أخوات، ولكن ما فيش حل. هناك نساء معلقات. እወ፣ ሓቅኻ። ፍዕለን፣ ሕጂ እሞ ንዑ ኢና እኮ፣ ጽቡቕ ኣለኺ። كلام جميل أستاذ، بارك الله فيك. እወ፣ ሕጂ እሞ ኩላህና እኮ ንዛረበሉ፣ መፍትሒ ክንፈጥር ማለት እቲ ተማኺርካ መፍትሒ ክመጽእ ይኽእል። ካብ ኣይኸውንን ኢልካ ተስፋ ቆሪጽካ ሱቕ ማለት ክንፍትን ኣለና። ረብል ዓለሚን ፈትኑ ኢሉና ንፍትን ማለት እዩ። ወንድሜ ነግሬሃለሁ። ኢንሻአላህ ተዓላ ተከታተል፣ ፎሎው አድርግ። በአማርኛም እናደርጋለን ኢንሻአላህ ተዓላ። ሌሎችም የምትጠይቁ ኦሮምኛም ብላችኋል። ኦሮምኛ ግን እኔ አልችልም። ብችል ጥሩ ነበረ። ቅድሚ ምውዳእይ በዚ መጠረሽታ ብዛዕባ መንነት ተዛረብክዎ ከኣ ከይረሳዕክዎ ክብለኩም ዝደሊ፣ ኣብ መላእ ዓለም ዝጸሓፍኩምለይ፣ ዝደወልኩምለይ፣ ባረከላህ ፊኩም ወጀዛኩሙላህ ኸይር። ኣነ እውን እምነተይ ከምኡ እዩ። ከም ሓንቲ ሓፍቲ ኣስላመይቲ ሓፍትኹም ስለ ትርእዩኒ፣ ኣነ እውን ብኸምኡ ክጓዓዝ እየ ዝደሊ። እቲ ዓላቃና፣ እቲ ሕውነትና ከኣ ንየውመል ቅያማ መታን ክጠቕመና ብኸምኡ መልክዕ ተረኣኢና ክንሕልፎ ኢና ንደሊ። ኣነ ርእይቶይ ዝቕየር ነገር ኣይኮነን። ኣነ እንኳን ዶ ሓበሻ ብሓፈሽኡ፣ ብምሉእ ዓለም ኣስላማይ ሓወይ፣ ብተፈላለየ መንገዲ ኣነ ከማነይ ኣብቲ ዘለዎ ጸገማት ፓርቲሲፔት ክገብር ደስ ይብለኒ። ለኣኑ ረሱል ሰለላሁ ዐለይሂ ወሰለም ኢሉ ኣብ ኩሉ ነገር ኸይር ኢድኩም እትዉ። ምኽንያቱ ኣይፍለጥን ኣየናይ እዩ ረብል ዓለሚን መቕቡል ዝገብሮ፣ ኣየናይ ኢኽላስ ነይርዎ፣ ኣየናይ እዩ ተባዚሑ ዝጸንሐካ እቲ ስራሕ ብጀካ ረቢ ካልእ ዝፈልጦ የለን። ሕጂ ኸኣ ተስፋ መፍትሒ የለን፣ ብዙሓት ሙዓለቃት ኣለዋ፣ መፍትሒ የለን ኢልና ሱቕ ካብ ንብል፣ ሕጂ መቸም መጸዋዕታ ነቶም ስፔሻሊ ኣነ ኸኣ ዝብል ነቶም ሽዩኽ ኣወለን ወጺኦም ብዛዕባ እዚ ዳዕዋ ዘይገብሩሉ ሓደ፣ ዘይዛረቡሉ፣ ምኽንያቱ እስልምና መፍትሒ እዩ። እስልምና ቲዮሪ ጥራይ ኣይኮነን። ኣነ ዝርድኣኒ መፍትሒ እዩ። እስልምና ቁርኣን፣ ሱና ረሱል ዐለይሂ ሰለም ዘሎ መፍትሒ ንህይወትና ዳ እዩ መጺኡ እምበር ቲዮሪ ጥራይ ክኸውን ኣይኮነን መጺኡ። ስለዚ ኣልኸለል ፊና፣ ንሕና ናይ ባዕልና ሽግር ስለ ዘለና፣ ቀዳማይ ነገር ክንኣቱ ከለና ካብ መጀመርታ እቲ እስልምና ኣብ ህይወትና ብትኽክል ጌርና ስለ ዘየተግበርናዮ፣ መብዛሕትኡ ግዜ እንድሕር ርኢናዮ እቲ ሽግር ዝመጽእ ካብ መጀመርትኡ በቲ እስልምና ዝፈትዎ ገይሩ ዝኸዶ ብዙሕ ሽግር ኣየጋጥሞን ኢለ እየ ዝኣምን። ግን እቲ ሕብረተሰብ ከምኡ ስለ ዘየለ ኣብ ድላዩ ብናይ ዲን ይገብሮ። ኣብቲ ፍትሕ፣ ኣነስ ብሕማቕ ነገር ዝጥቀምሉ እኮ እዩ ዘሕዝነኒ። ኣብቲ መርዓ እምበይተይ ኢሉ፣ ክንደይ ኢሉ፣ ሽማግለ ልኢኹ፣ ክንደይ ነገር፣ ክንደይ ኣቕሪቡ፣ ስጋብ ዝረኽባ እንታይ ሽሙ ገይሩ ሲ ኣብቲ ክፋታሕ ከሎ በቲ እስላማዊ ዘይገብሮ ኣነ ኣይርድኣንን። ንምንታይ? ክትረኽባ መዓልቲ እኮ ጓል ሰብ ኮይና ለሚንካ፣ ሽማግለ ጌርካ፣ መርዓ ጌርካ፣ ደርዓ ጌርካ፣ ክንደይ ጌርካ ወሲድካ። ኣይተሰማማዕኻን፣ ኣይተደላለኻን። ሕጂ ግን ኻላስ፣ ቻው ዝሓፍተይ፣ ደሓን ኩኒ፣ ደሓን ኩን። ንዓኺ እውን ሰላም ይጽናሕካ፣ ኣነ እውን ሰላም ይጽናሓኒ። በቃ፣ ሙርታሕ ኾንካ። ነጊረኩም ነይረ፣ ኣብ ዝሓለፈ ሓደ ወዲ ንመጀመርታ ግዜ ደዊሉለይ ኢሉኒ፣ ኣነ ክፈትሓ ደልየ። ከምዚ ከምዚ ኩነታትና ኮይኑ፣ ላኪን ክብድል ኣይደልን። እንታይ እቲ ናተይ ዋጅብ? እንታይ ነፈቃ ከውጽእ ኢሉኒ፣ ሓቲቱኒ። ብጣዕሚ ኣድኒቐዮ። ባረከላህ ፊክ፣ ወላሂ ከማኻ ዝበለ ረቢ የብዝሓዮ። ለኣኑ ሕጂ ከምኡታት፣ ከምኡ ዝኣምሰሉ ሰባት ኣይንሰምዕን ብዙሕ ግዜ። የለውን ማለት ኣይኮነን። ግን ካብ 20 ሓደ ክልተ ተተረኸቡ እንታይ ዋጋ ኣለዎ? እቲ ማጆሪቲ ወይ ድማ እቲ ፐርሰንት ዝበዝሖ ዛለም እንድሕር ኮይኑ እንታይ ትርጉም ኣለዎ? ናይቲ ውሕድ ኣይረኣይን እዩ፣ ናይቲ ዝበዝሕ እዩ ዝረኣይ። ስለዚ መፍትሒ የብሉን ኢልና ሱቕ ክንብል የብልናን። ኣንቱም ኣብ ዝኾነ ቦታ ትሰምዑ ሓፍትኹም ኣስላመይቲ ተዘሊማ ዘላ፣ ተሸጊራ ዘላ ትርእዩ፣ ነቲ ወዲ ወሲድኩም ኣዕሩኽቱ ዲኹም ኣዝማዱ ዲኹም፣ እተቂላህ፣ ጽባሕ ረቢ ክሓተካ እዩ። ኻላስ እዛ ሰብ እዚኣ ከምኡ ኢሉ መቸም በትን በትን ሰብ ተመጺእዎ ቁሩብ ሓያ ዘለዎ ሰብ ተኾይኑ፣ ሃሊኩ ሱቕ ኣይብልን እዩ። እንተዘየለ ከኣኒ ኣብቲ ዘለኽንኦ ቦታታት መሳጊድ ኬድክን ነቶም ናይ መስጊዳት ዘለዉ ኢማማት ድዮም ሽዩኽ ድዮም ንዓኣቶም ሕተትኦም። ኬድክን ከምዚ ከምዚ ሽግር ኣለና። ኣነ ካብ ዝዕለቕ 6 ዓመት፣ 7 ዓመት፣ ተኸየሉ ዋሕዳ ምን ዑምርሃ 6 7 ዓመት ክኸይድ ከሎ ተዓሊቓ ስቕ ኢላ ኣይፍትሕቲ ኣይምርዑቲ። ያዕኒ ቅቡል ኣይኮነን ሰራሐተን። ፍጹም ቅቡል ኣይኮነን። ኣነ ከም ኣነ ሓንቲ መዓልቲ ኣይጸንሕን። ካብ ዒዳ ዝኣክል ተሓሊፉ ንስኻትክን ከማነይ ሱቕ ኢልክን ትሕልፎኦ፣ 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 ድሕሪኡ መጠረሽታ ክትኮና የብልክንን። ኣብቲ ግቡእ ግዜ ክሕተት ዝግብኦ ትሓታ ማለት እዩ። ግዴታኽን ትገብራ። ድሕሪኡ ተፍሪቕ ዝበሃል ኣሎ፣ ብተፈላለየ ኾልዒ ዝበሃል ኣሎ። ማህሩ ትመልስሉ፣ እስኺ ኾልዒ ትገብሪ። ኣማ ተዓሊጋ ግን ዕድሚኣ ምሉእ ንዑ ክትጽበዮ ኣበይ ኣሰሩ ከም ዘየለ ዘይትፈልጥ ግን እዚ ዙልሙ ዙሉማት እዩ። ፈባረከላ ፊኩም ጀዛኩሙላ ኸይር። እና ከምቲ ዝበልኩኹም ኩልኻትኩም ተሽጅዕ ዝደወልኩም ዝጸሓፍኩምለይ ጋና ዘይመለስኩልኩም ኣብቲ ዩቱብ ይኹን ኣብ ተፈላለየ ባረከላ ፊኩም ጀዛኩሙላ ኸይር። ምስቲ ስራሕን ምስቲ ሓደ ሓደ ዘይምርካብ ምናልባት ክኸውን ይኽእል እየ። ኣብቲ ዘርከብኩሉ ግን ካባኻትኩም ዝዓቢ የብለይን፣ ዘይምልሰሉ ምኽንያት የብለይን። ረቢ ይወፍቐና፣ ረቢ ይወፍቕኩም። ኩላትና ከምቲ ዝበልናዮ ማለት እዩ፣ ዛልም ተኾይኑ እተቂላህ ንበሎ፣ መዝሉም ተኾይኑ ከዓ ክንሕግዞ በታ ክእለትና። ኣነ ብሞራል ክእለተይ ተኾይኑ ብሞራል ክሕግዝ እየ። ካልእ ሰብ ከዓ ከይዱ ከዓ ብኢዱ ካልእ ነገር ዝገብሮ ተልዩ ከዓ ይግበር። ኣማ እስኻ ሕጂ ሓንቲ ሓፍትና ሰብኣያ ብዙሕ ነገር ብኣኣ እንዳገበረ እንዳፈለጠት ንኣብነት ኖ ኖ ኣነ ደኣ ከይነግረኪ ኢለስ ፈሪሐ እንዴ፣ እዚ ኩሉ ደኣ ይፈልጥ ነይረ እንዴ፣ እዚ ከምዚ ሽግር ክትብል ግን ወላሂ ትኽክል ኣይኮነን። ለኣኖ ጋና ሕማቕ ክግበር እንከሎ ኣብኡ እንከሎ ቀልጢፍካ ነሲሓ ተተዋሂብካሉ እንዳዓበየ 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 ኣይከይድን። الوقاية خير من العلاج። ከይመጸ እንከሎ ቀዳማይ ነገር ምክልኻል ምስ ኮነ ከዓኒ ናይ ግድን ሕክምና ትኸደሉ ኢኻ። ሓሚሙ ሰብ ንምንታይ እዩ ሱቕ ዘይብል? ርእሱ ሓሚሙ ከማን ሱቕ ኣይብልን። ከይዱ ናይ ከኒና ርእሲ ከምጽእ ኣልቪዶን ዲ ወላ ፔናዶል ዲ ገለ ክበልዕ ይጽዕር። ከምኡ ማለት እዩ ኩሉ ነገር። ንኩሉ ነገር መፍትሒ ኣለዎ። ረብል ዓለሚን لكل داء دواء ኣብ ሕማም ገይርዎ፣ ንኩሉ ሕክም ከዓኒ ዓቕዲ ተኾይኑ መፍትሒ ኣለዎ፣ ገለ እንተኾይኑ መፍትሒ ኣለዎ። መፍትሒ ዘይብሉ ነገር የለን። ብትስምምዕ ከዓ ኣብ እስልምና ከዓ ብጣዕሚ ብተሰማሚዕካ ትገብሮ ነገር ከዓ ዓቢ ነገር ማለት እዩ። ካብ ማንም ሕጊ ዝዓበየ ማለት እዩ። እንኳን ዶ ሰብ ቀቲሉልካ ንኣብነት ሕጂ ናትካ ድያ ክትወስድ ደሊኻ ማለት ካሕሳ ክህበካ እንዳኸኣለ ኣነ ኣይደልን እየ ሊላሂ ተዓላ ምሒረዮ ኣለኹ ገዲፈዮ ኣለኹ ተልካ ማንም ኣይግድደካን እዩ ሕጊ ኢላ ድያ ክትቀበል ኣለካ ኢሉ። ብልዓክስ እቲ ዝበለጸ ማለት እዩ። ሕጂ ኸዓ ሰበይቲ በዲላትካ ድያ ኣይተሰማምዐካን ድያ ወላ እሱን ከምኡ ያ ኻላስ ዓፉ ሊላህ ዓፉ ሊላህ ኢልካ ኣሕዋት ኮንካ ትፈላለ። ከመይ ጥዑም ንኩላኻ ጽቡቕ ይኸውን። ቅሳነት ንዓኻ ደቂስካ ትሓድር። ንዝመጸ ላይፍካ ድማ ንኢ ረብል ዓለሚን ይባርኸልካ። بارك الله فيكم وجزاكم الله خير وآخر دعوانا الحمد لله رب العالمين وصلى الله على نبينا محمد وعلى آله وصحبه أجمعين። እዚኣ ደርደሻ እያ ነይራ። እንታይ ትብሉ? እንታይ ኢሉ? በቃ ክንዲ ሓዳራ፣ ሓዳር እንታይ? ክንዲ ሓዳርክን ግበራ ትብልስ፣ ኣሃ፣ ተፋታሓ። ከመይ ዓይነት ሰብ ዲኹም? ኦኬ፣ እዚ ኸ መን እዩ? ወዲ ኸሊፋ ከምኡ ይብል ኣሎ። ኣነ ሓዳርኩም ፍትሓ ኢለ ኣነ? ከምኡ ኢለ ጀማዓ? ክንዲ ብሸሪዓ ፍትሒ ናብ ናይ መንግስቲ ቤት ፍርዲ ዝኸዳ ኣለዋ። እወ፣ ሰሒሕ። ኩሉ ሰበብ ኣለዎ። ኣነ ተፋታሓ ኢለ ዶ ያ ኢኽዋ? ሰሚዕኹምኒ? ተፋታሓ ዝብል ኣነ ሰሚዕኹምኒ? ያዕኒ ወላ ሓንቲ ሰላም ገይረንሲ ኖርማል እንዳኸዳሲ ተፋታሓ ኣነ ከምኡ ተረዲእኩም? መን ኢኻ ክቡር ሓወይ? ከምኡ ተረዲኡካ እስኻ? ወዲ ኸሊፋ ከምኡ ተረዲኡካ? الله المستعان። ከምኡ ተተረዲኡካ ኮይኑ መቸም ኣዝናለሁ ይብሉ። ያዕኒ مع الأسف። سبحان الله። لا ما قلتي بارك الله فيكم። ኖ ኣይበልክን። جزاكم الله خير። ኣነ ከምኡ ኣስለን እዚ لا يجوز شرعا لا يجوز ኣስለን። ሓደ ሰብ ተፋታሕ ክትብሎ፣ ኣነ والله العظيم ዓለም ሙሉእ ኩሉ ሓዳሩ ሒዙ ክኸይድ ከመይ ደስ ምበለኒ። ብጣዕሚ ደስ ይብለኒ። ለኣኑ ክረዳእኩም ኣይኽእልን እዩ። ምኽንያቱ ብሕልፊ እቶም ቆልዑት እየ ኣነ ዝሓስብ። ኣብ ቆልዑት ዘሎ ሽግራት ዝመጽእ፣ ኣነ ምስ ቆልዑት ዝሰርሕ፣ ቆልዑት ስለ ዝፈልጥ ናይ ቆልዑት ሽግር ብጣዕሚ፣ ብጣዕሚ እዩ ዘሕዝነኒ። ላኪን ኣነ ኣይኮንኩን ኢለዮ። ኪድካ ቁርኣን ኪድ ረኣዮ እንታይ ይብል? إمساك بمعروف أو تسريح بإحسان። ንሕና ሕጂ ኣብ ሽግር ዘለዋ ኣሕዋት ኢና ንብለካ ዘለና። ክትርዳእ እንድሕር ዘይኽኢልካ ኮንካ ብጣዕሚ ይሓዝን። ላኪን ኣብ ሽግር ዘለዋ ኣሕዋት፣ ብጣዕሚ ኣብ ጽንኩር ኩነታት ዘለዋ ኣሕዋት ዳኢና ንብል ዘለና እምበር፣ ሓዳራ ጽቡቕ እንዳሃለወት፣ ሰላም እንዳኾነት፣ ንምንታይ ኢና ተፋትሒ ንብላ? ሌ፣ እዚ እኮ ዲን እዩ፣ መጻወቲ ኣይኮነን። እዚ ኢንተርቴይመንት ኣይኮነን። ስቕ ኢልካ ሰብ ዘይበሎ ካብቲ ቃል ወሲድካ ናይ ባዕልኻ ከተተራጉሞ ጽቡቕ ኣይኮነን፣ ትኽክል ኣይኮነን። ያዕኒ ረቢ ይሳምሐካ። ላኪን ኣነ ما فاهم شيء። እስከ أتمنى إنه ما يكون فاهم شيء፣ ወይ ድማ ኩሉ ብሽም ኣስላማይ ዝኣተው እውን እኮ ኣስላማይ ኮይኑ ይኮነን። ኣብዚ እንታይ በዚ ድሕሪት ኮምፒውተር ኮይኑ መዓት ሰብ ንሕንፍሽፍሽን ክንደይ ዝፈጥር ከም ዘሎ ንፈልጥ ኢና ኩላትና። ስለዚ ኣነ ግን እቲ ሰብ ብጌጋ ክርዳእ ኣይደልን እየ፣ ፍጹም ኣይደልን እየ። ኣነ ሃደፍ ናሃተይ الإصلاح ስለ ዝኾነ፣ እንኳን ዶ ንእስላማይ ኣሕዋተይ፣ ማንም ናይ ማንም ሓዳር ተዓዊቱ፣ ወላ እስላማይ ዘይኮነ ሰብ ክርኢ ከለኹ ብጣዕሚ እዩ ደስ ዝብለኒ። لأنه هو هذا الهدف። እምበሺ الرسول صلى الله عليه وسلم እንታይ ኢሉ? حب لأخيك ما تحب لنفسك، لا يؤمن أحدكم حتى يحب لأخيه ما يحب لنفسه። ሓደ ሰብ ሙእሚን ኮይኑ ጽቡቕ ሪኡ ናይ ሓዉ ዘይሕጎስ ዘይፈቱ ተኾይኑ ኢማኑ ضعيف እዩ፣ ኢማኑ ትኽክለኛ ኣይኮነን። ስለዚ እንኳን ኣነ ነዚ ዳዕዋ ብጣዕሚ ንኸይትፋትሑ፣ ኣነ ደዊለናለይ ተፋትሓ ዝብለን መስለኩም? والله العظيم ክንደይ እየ ዝነስሐን። ኣወለን ይሓተን ንቐደም። ንሳተን እስኸ እንታይ ጉድለት ጌርኪ? ንምንታይ እዩ ከምኡ ዝገብር ዘሎ? ንምንታይ እዩ ከም ዝብል ዘሎ? እንታይ ማሊእኽሉ? እዚ ዶ ጌርኪ? እዚ ኣነ ጓል ኣንስተይቲ ስለ ዝኾንኩ ኣደቂቐ እየ እምበሺ ዝሓተን። እሞ እዚ ጉድለት እዚ ንኣባኺ ክኸውን ይኽእል እዩ። ኣብኡ ጥራይ ከመይ ገይሩ? ምኽንያቱ መብዛሕትኡ እቲ ዝደወለልካ እውን ናቱ ሰሚዕካ ኢኻ። ኣነ ሓደ ሓውና ደዊሉ በርዱ እሱ ዝገበሮ ብዙሕ ሽግር ናይ ባዕሉ ነጊሩኒ። እታ ጓል ኣንስተይቲ ዝገበረቶ ማለት እዩ። ብገንዘብ ተጻዊታትሉ፣ ክንደይ ጌራ፣ እሱ ጽዒሩ፣ ክንደይ ኣቢሉ ኣለዋ፣ ክንደይ ደቂ ኣንስትዮ ዝረቢ ዘይፈርሓ መሊአን ኣለዋ። ላኪን ፊ ኒሃያ እሱ ወዲ ተባዕታይ ስለ ዝኾነ፣ ወላ ሓንቲ ኢሉ፣ ኩሉ ነገር ጌረላ፣ ድሕሪኡ ገዲፈያ ከይደ ኢሉ፣ በቃ። ወላ ሓንቲ እስኻ أجرك عند الله ኢለዮ። እንኳዕ በዲልዋ እንኳዕ ኣይከደ። ጓል ኣንስተይቲ ምብካይ ምብዳል ማለት ንወዲ ተባዕታይ ጽቡቕ ስለ ዘይኮነ። እታ ጓል ኣንስተይቲ ግን ሱቕ ኢላ ዘይገበራ ሰብኣያ ገይሩኒ ኢላ እንድሕር ትብል ኮይና፣ ናብ መንግስቲ ትኸይድ ትብል ዘለኻ ከኣ እንተ ሓወይ፣ ናብ መን ደኣ ክኸዳ እሞ ደሊኻየን? ናብ መን ደኣ ክኸዳ እሞ? መጠረሽትኡ ኣብ ሓደ ዓዲ ሓው የብልካ፣ ሓፍቲ የብልካ፣ ኣቦ የብልካ፣ ኣያ የብልካ፣ ናበይ ደኣ ክትከይድ ደሊኻያ? ኣብ መስጊድ ከድካ፣ ቅልሕ ኢሎም ዘይርእዩኻ፣ ዘይሰምዑኻ። ናብ መን ደኣ ክኸዳ ደሊኻየን ደኣ? መንግስቲ እኮ መንግስቲ እዩ። ወላ ኣብ እስልምና እውን እኮ ብመንግስቲ ተፍሪቅ ዝመጸ እኮ ዑለማ ኣቐሚጦሞ እዮም ናሃቱ ከማኒ። ብሸርዒ እቲ ዝበለጸ ክኸውን ድማ ብሸርዒ ኣግባብ ክኸይድ ኣለዎ እቲ ወዲ ተባዕታይ። ናብቲ መንግስቲ ከይትኸይድ ንሱ ብሸርዒ ገይሩ ካብ መጀመርታ ክሕዛ፣ ካብ መጀመርታ ብሸርዒ ክፈላለይ ኣለዎ። ስለዚ እቲ ናብ መንግስቲ ዘኽይዶ ከማነይ ብዙሕ ምኽንያታት ኣለዎ። ብሕግን ብዘይ ሕግን። በቲ ሸርዒ ዝብሎ ዝኸዳ ኣለዋ፣ በቲ ሸርዒ ከይበሎ ከዓ ዝኸዳ ድማ ደቂ ኣንስትዮ ማሻኣላህ ረቢ ዘይፈርሓ ድማ ደሃያ ዝእትውኦም ከዓ ደቂ ተባዕትዮ ምንም ዘይገበርወን ክንደይ ሓዳሮም ዝብሉ ሳተን ስለ ዝጸገባ ድየን ወላ ዝደንቆራ ድየን ወላ እንታይ እየን ኣይፈልጥን። ኣነ مع الأسف ሕማቅ ቃላት ክጥቀም ኣይደልን እየ። ላኪን ኣለዋ፣ ኣለዋ። ካብቲ ረቢ ዝበሎ ወፂአን ከዓ ክንደይ ሕማቅ ግፍዒ ዝገብራ ድማ ኣለዋ። ንዓኣቶም ከዓ ኣብ ክንደይ ሽግር ኣብ መንግስቲ ዝእትዎም ኣለዋ። በርዱ ከምኡ ኢሎም ካብ ተፈላለየ ዓዲ ዝደወሉ ኣሕዋት እውን ኣለዉ፣ ኣለዋ። የለዋን ማለት ኣይኮነን። ንሕና ግን እቲ ናይ ማጆሪቲ እዩ ዘዛረበና ዘሎ። ስለዚ፣ እንታይ ኢልካ መሊስካ ማለት እዩ? ما عليك، ما عليك منه، ما عليك منه እዚ። እቲ ወዲ ሓውና ከይዱ ወፂ መስለኒ። على كل حال ከምኡ ማለት እየ ኣነ። እቲ ዝበዝሕ ሰብ ተተረዲኡለይ፣ ሓደ ሓደ፣ ናይ ባዕሎም፣ እንታይ ሽሙ ኣቕዋም ክህልዎም ይኽእል እዩ፣ ክኸውን ይኽእል እዩ። እና እዚ እቲ ሓሳብ፣ እዚ እቲ ሃደፍ፣ ኩሉ ግዜ ኣብ በቦትኡ ክንገብሮ ኣለና። ረብል ዓለሚን ተሳቂኹም ንበሩ ኣይብልን እዩ። እቲ ሓዳር ኣግባብ ጌርካ ትኣትዎ ክኾነልካ ትጽዕር፣ እንድሕር ዘይኮይኑልካ ከዓ መፍትሒ ኣለዎ። እስልምና መፍትሒ እዩ ንኹሉ ነገር። ፍትሕ ፍትሒ ክኸውን ይኽእል እዩ ሓደ ሓደ ግዜ። ንምንታይ? ከይተፋታሕካ ኣብኡ ተቐሚጥካ ዝመጽእ ሳዕቤናትን ሽግርን ይበዝሕ። ሳይኮሎጂ ነቶም ቆልዑት ይውጽዑ፣ ንሳ ንባዕላ ሳይኮሎጂ ጭንቀት ኣትያ፣ መጠረሽትኡ ሆስፒታል ኣትያ፣ ከኒና ናይ ዲፕሬሽን ወሳዲት እንድሕር ትኸውን ኮይና እንታይ ክትጥቀም ኢኻ? ደቃ ክትስእን፣ ኩሉ ነገር ክትስእን። ንሕና እሽ ሙስተፊዲን? ንሕና እቲ ሙጅተማዕ ሙስሊም ሲ እንታይ ኢና? ሕሙም ሙጅተማዕ ዲና እንደልዮ ዘለና? ወላስ ጥዑይ ሰብ? እንታይ ኢና እንደልዮ ዘለና? እቲ ሕብረተሰብ ናይ እስላማይ ሲ በቃ ጥዑይ ኮይኑ፣ ጽቡቕ እንዳተሰምዖ፣ ዲኑ እንዳገበረ፣ ሽግር ዝመጾ፣ ቻለንጅ ዝመጾ ከዓ እንዳፈትሐ፣ ከምኡታት ተኸደ እዩ ዝሓይሽ እምበር፣ ኩላህና ኣብ ናይ ጨንቂ ናይ ሆስፒታል ኣቲና ክንቅመጥ ኣለና? ቢላ ዓለይኩም። ስለዚ ከምኡ ክኸውን የብሉን። እዚ እቲ ሃደፍ። ባረከላ ፊኩም፣ ጀዛኩምላ ኸይር። እንደገና ሰላም ዓለይኩም ኢለ እንደገና ከዓ ተመሊሰ፣ እዚ ወዲ እንኳዕ መለስኩሉ፣ እንኳዕ ረኣኹም። ለኣኑ ኣነ ኮሜንት ኣይሪኦን እየ ብዙሕ ግዜ፣ ዳሕራ እየ ዝሪኦ። ላኪን ሕጂ እንኳዕ ኣርከብኩሉ። ኡስታዛ ኣብሽሪ ዝብል ማለት እዩ። ግደፍዮ ሓቅኹም። ኸይር እንሻላ። ባረከላ ፊኩም። ሸር ግበሩለይ ንኩሉ ሰብ፣ ፈለው ክትገብሩኒ ትኽእሉ ኢኹም። እንሻላ ምሸት በቲ መውዱዕና፣ ብተፈላለየ መውዱዕ ክንሪኦ እየ። እንድዒ ብሲረት ረሱል ሰለላሁ ዐለይሂ ወሰለም ዲና ወላ ብናይ ሓዳር ዲና ብናይ ካልእ ክነልዕሎ ኢና። ወኣምሓርኛ ትጽበዩ ሰባት ከኣ እንሻላ ክንኣቱ ኢና። ባረከላሁ ፊኩም ወጀዛኩሙላ ኸይር። سبحان اللهم بحمدك، أشهد أن لا إله إلا أنت، أستغفرك وأتوب إليك. بسم الله الرحمن الرحيم. والعصر إن الإنسان لفي خسر إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. والسلام عليكم ورحمة الله وبركاته.